አትገዛ ውሽማ ከጻድሐካ አግረምቲ ውሽማ አና ሆቢ እዚ ጥርጥርለሁ በቃ ሆቢ እዚ ጥርጥርለሁ ተጠቅማሎ ምበራህው ተዘረበ ዱኸለ ስምክ መጥይን በርቲ ሰባ አይተበቲ ከደረባ በርሄ ካልሽ ጣራ ፈልጥክ ነግራኪ ካልሽ ጣራ ፈልጥ ማዕስ ለሁመኛ ለሁመኛ አንፈረጋን በልከረካ ድሕሪ ሕጃ ዘራዚያ ምስ ደግማ ታትር ኽባን ወካረቅ ክስእነ መሃንካ ፍለጥ ብኡነ ፍለካለኹ ንፅህቲ ሰበይቲ ካል ኣፈልጠንበር ጭቡቕ ኣትኻ ወጣኻ ጭቕጭቕ እሞ ከዓ ሰብኣይ መፅ ነይሩ ሰብኣይ ከምዚ ኮይኑ ወና ቆፃሪትክ ምዝግቡ ኢሉ ንድሕር መፅዮም ናባይ መፅ እዮም ይድዮ በራሓው ኣብ ሓዳርካ ንሕቕሳና ደየለኻ ጠቕሊንካ ጠቕልካ ክድቅካ ይትኽእል ዘድልየካን ዘየድልየካን ኣይዛረብ ስማዓ ነግረካ ከምዚ ኢልካ እናፈራህኻ ከም ምንባር በቃ ትፍትሕኻ እዩ ጥዑማ ንኻ እዩ ፍትኖ በቃ ትፍትሕኻ ተሰዓዒሞም ድሞ